ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ሰሙናዊ ዜናታት ፖሊስ ውሽጢ ሃገርን ወፃእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ እየ። ፈለማ ኣርእስታቱ። ወዲቑ ዝተረኽበ ገንዘብ ናብ ዋንኡ ተረኪቡ። ብኣጉል እምነት ቅትለት ሰብ ዝፈጸሙ ብትሕቲ ቀይዲ ኣትዮም። ኣብ ስርቂ ካብ ገዛ ተዋፊሮም ዝጸንሑ ጥርጡራት ኣብ ትሕቲ ቁጽጽር ፖሊስ ውዒሎም። ሓደጋታት ትራፊክ ህይወት ክልተ ሰባት ለኪሙ። ፖሊስ ኣውስትራልያ ብቕትለት ሓንቲ ጋዜጠኛን ኣፍቃሪኣን ንዝጠርጠሩ ኣባል ፖሊስ ቀይዶም። ዝተፈላለዩ ገበናት ፈጺሞም ዝተባህሉ 18 ጥርጡራት ብፖሊስ ናይጀርያ ተታሒዞም። ፖሊስ ሆንግ ኮንግ 15.3 ሚልዮን ዶላር ዝትመን ዕጸ ፋርስ ሒዞም ዝጸንሑ ክልተ በጻሕቲ ሃገር ቀይዶም። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሮም። ዮሴፍ መሓሪ ገብረ ዝተባህለ ገባሪ ሰናይ ብዕለት 27 ለካቲት 2024 ኣብ ኣስመራ ኣብ መንገዲ ወዲቑ ዝረኸቦ 450 ዶላርን 2240 ናቕፋን ናብ ካልኣይ መደበር ፖሊስ ዞባ ማእከል ኣረኪብዎ ድሕሪ ምጽናሕ፣ ብሓሙስ 29 ለካቲት 2024 ናብ ዋንኡ ክርከብ ከም ዝተኻእለ ካብቲ መደበር ዝረኸብናዮ ሓበሬታ ኣረዲኡ። ኣረካቢ ኣብ ዝተጠቕሰ ዕለት ሰዓት 10:30 ቅድሚ ቀትሪ ኣቢሉ ኣብ ከባቢ ሜዳ ኤርትራ ነዚ ገንዘብ ወዲቑ ክረኽቦ ከም ዝኸኣለ ብምግላጽ፣ ግዜ ከይወሰደ ናብ ካልኣይ መደበር ፖሊስ ከረክቦ ምውሳኑ ሓቢሩ። ዋና እቲ ገንዘብ ዝኾነ ሱዳናዊ ሙሳ ኢብራሂም ኣሕመድ፣ እቲ ገንዘብ ብኸመይ ከም ዝጠፍኦ ኣብ ዝሃቦ መብርሂ፣ ነቲ ገንዘብ ካብ ገዝኡ ሒዝዎ ድሕሪ ምውጽኡ፣ ኣበይን ብኸመይን ከም ዝጠፍኦ ክዝክር ከም ዘይከኣለን ክረኽቦ እየ ዝብል ሓሳብ ከም ዘይነበሮን ብምግላጽ፣ ንኣረካቢ ስለቲ ዝገበሮ ሰናይ ግብሪ ዘለዎ ምስጋናን ኣኽብሮትን ገሊጹ። ኣብ መወዳእታ፣ ኣብ ካልኣይ መደበር ፖሊስ ተሓዚ ኤግዚቢት ዘካርያስ ኣርኣያ፣ ህዝቢ ወዲቑ ንዝረኸቦ ገንዘብ ይኹን ንዋይ ከም ወትሩ ናብ መደበራት ፖሊስ ብምርካብ፣ ዝጠፍአ ንብረትን ገንዘብን ናብ ዋናታቱ ዝምለሰሉ መንገዲ ከጣጥሕ ኣተሓሳሲቡ። ኣብ ኣጉል እምነት ተሞርኪሶም ኣብ ልዕሊ ፋጥማ እድሪስ ዓሊ ኤሾ ዝተባህለት ነባሪት ሹመንቲ ንኡስ ዞባ ጎኘ ገበን ቅትለት ዝፈጸሙ 14 ጥርጡራት ጉዳዮም ተጻርዩ ናብ ኣኽባር ሕጊ ከም ዝሓለፈ ካብ መደበር ፖሊስ ባረንቱ ዝተረኽበ ሓበሬታ ኣረዲኡ። ንኣፈጻጽማ እቲ ገበን ኣመልኪቶም ነቲ ጉዳይ ዘጻረዩ መርማሪ ሃብቶም ጠዓመን ሓላፊ መርመራ ገበን መደበር ፖሊስ ባረንቱ የዕብዮ ተስፋሚካኤልን ኣብ ዝሃብዎ መብርሂ፣ እዞም ኣብ ንኡስ ዞባ ጎኘ ምምሕዳር ከባቢ ታውድ ዓዲ ሽመንቲ ዝኣድራሽኦም ጥርጡራት ኣቐዲማ ብሕማም ንዝሞተት ቤተሰቦም ሓሊማ መሓመድ ግዳያ ፈዊሳ ቀቲላታ ካብ ዝብል ማሪታዊ እምነት ብልዕሊ ዓቐን ጨው ዝተበጽበጸ ማይ ብተደጋጋሚ ኣስትዮም ንሞት ከም ዘቃልዕዋ ኣረዲኦም። እቶም መርመርቲ ወሲኾም፣ ጥርጡራት ንፖሊስ ኣብ ዝሃብዎ ቃል ብገበናዊ ተግባራቶም ከም ዝተኣመኑን ነቲ ዝወሰድዎ ስጉምቲ ድማ ርኹስ መንፈስ ንኸሳጉጉ ኢሎም ደኣ እምበር ንኽቐትልዎ ሓሳብን ዕላማን ከም ዘይነበሮም ምዝራቦም ሓቢሮም። ኣብ መወዳእታ እቶም መርመርቲ ማሪታዊ እምነት ሕላገት ድሕረትን ድንቁርናን ከም ዝኾነ ብምግላጽ፣ ህዝቢ ንሕማማቱ ናብ ትካላት ጥዕና ብምውሳድ ክሕክሞም ደኣ እምበር ካብ ስነ ፍልጠት ወጻኢ ብዝኾነ ድሑር ኣተሓሳስባ ከሕውዮም ወይ እውን ናብ ጠንቆልትን ፈላጣት ኢና በሃልትን ብምውሳድ ንዘይተደልየ ሕማማትን ሞትን ከቃልዖም ከም ዘይግባእ መኺሮም። ካብ 31 ታሕሳስ 2023 ክሳብ 19 ጥሪ 2024 ካብ ዝተፈላለዩ መኽዘናትን ጀራዲንን መፍትሒ ማዕጾ ሰይሮም ክሰርቁ ዝጸንሑ ጥርጡራት ተሰዊሮም ድሕሪ ምጽናሕ፣ ብምክትታል ፖሊስን ምትሕብባር ህዝብን ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ ድዋርዋ ዝበጽሓና ሓበሬታ ገሊጹ። እዞም ካብ 19 ክሳብ 20 ዓመት ዝዕድሚኦም ጥርጡራት ኤልያስ ኣብርሃም እስቲፋኖስ፣ ኣሮን ሃብቶም ዓንደ መስቀልን ላሜክ ሃብቶም ዓንደ መስቀልን ዝተባህሉ ኮይኖም፣ ኣብ ሓልሓለ ኣብ ዝርከብ መኽዘናትን ጀራዲንን በብእዋኑ ኣስታት 84,000 ናቕፋ ዝትመን ምሩጽ ዘርኢ ዕፉን፣ ፍሩስካ፣ ናፍታ፣ ዓረብያ፣ ኣፍራዛ፣ መሸማዕ፣ ተተካሊ ሓጻውን፣ ቴንዳ፣ በርበረ፣ ጀሪካናትን ብሽክለታን ብምስራቕ ተሰዊሮም ከም ዝጸንሑ እቲ ዝረኸብናዮ ሓበሬታ ዘነጽር። ሓላፊ መርመራ ገበን እቲ መደበር ፖሊስ ተወልደ ተኽለማርያም ኣብቲ ንድምጺ ፖሊስ ዝሃቦ ሓበሬታ ከም ዘነጽሮም፣ እቲ ንብረት ናይ ስርቂ ጥርጡራት ብኽራይ ኣብ ዝነብሩሉ ህድሞ ምርካቡን ብኤግዚቢት ተታሒዙ ምህላውን ጠቒሱ፣ 17,150 ናቕፋ ዝግመት 490 ሊትሮ ነዳዲ ግን ሸይጦም ኣብ መስተን ብልዕን ከም ዘጠፋፍእዎ ገሊጹ። ኣብ መደምደምታ፣ እቲ ሓላፊ መርመራ ገበን ህዝቢ ካብ ሰረቕቲ ክጥንቀቕን ወነንቲ ትካላት ድማ ንብረቶም ኣብ ውሑስ ቦታ ከቐምጥዎ ወይ ድማ ሓለዋ ክገብርሉ ከም ዝግባእን ብምግላጽ፣ ዘጠራጥርዎም ሰባት ምስ ዝዕዘቡ ብዝቐልጠፈ ናብ መደበር ፖሊስ ክሕብሩ ከም ዝግባእ ኣተሓሳሲቡ። ብ24 የካቲት 2024፣ 47 ዓመት ዝዕድሚኡ ቢንያም ተኽላይ ኣስገዶም፣ ER 1 A 5713 ቶዮታ ኮሮላ ዝዓይነታ መኪና መሪሑ ኣብ ዝጓዓዘሉ ዝነበረ እዋን፣ ኣብ ከባቢ ጃልያ ክበጽሕ ኣብ ልዕሊ ብኣጋር ዝጓዓዙ ዝነበሩ ሰለስተ ሰባት ሓደጋ ከም ዘብጽሐ ካብ ፖሊስ ትራፊክ ዞባ ማእከል ዝረኸብናዮ ሓበሬታ ገሊጹ። ኣብ እዋኑ ኣብ ቦታ ፍጻመ ሓደጋ ተረኺቡ ንድፊ ዘልዓለ መርማሪ ሓደጋ ተኽለሚካኤል ወልደጽዮን፣ እቲ ሓደጋ ሰዓት 9:30 ድሕሪ ቀትሪ ከም ዝተፈጸመ ብምጥቃስ፣ መራሕ መኪና ልዕሊ ዓቐን መስተ ሰትዩ ይጓዓዝ ከም ዝነበረን ንኣጋር ቀዳምነት ብዘይምሃቡ ድማ 39 ዓመት ዝዕድሚኡ ተስፋይ ርእሶም ዝተባህለ ነባሪ ማእከል ከተማ ክመውት እንከሎ፣ ኣብ ልዕሊ እቶም ክልተ ሰባት ቀሊል መጉዳእቲ ከም ዝሰዓበ ኣረዲኡ። እዚ ከምዚ ኢሉ እንከሎ፣ ብ22 ለካቲት 2024 እውን ኣቶ የማነ ሃብተገርግሽ ዋንነት ማሕበር ሰታዮ ዝኾነት ER 3 A 1840 ዝታርጋኣ ስካንያ ዝዓይነታ ኣውቶቡስ መሪሑ መስመሩ ሓልዩ ኣብ ዝጓዓዘሉ ዝነበረ እዋን ኣብ ከባቢ ሃብረንቅቓ እንክበጽሕ ብኣንጻሩ ብብሽክለታ ተወጢሑ ናብ ባልዋ ዝጓዓዝ ዝነበረ ኣድራሽኡ ሽዕሪ ሕድራይ ምምሕዳር ከባቢ ዓዲ በርበረ ዝኾነ ወዲ 21 ዓመት ሳልሕ ዓረፋ ካብ የማናይ መስመሩ ናብ ጸጋማይ መስመር ብምውጻእ ናብቲ ኣውቶቡስ ድሕሪ ምግጫው ኣብ ነብሱ ናይ ሞት ሓደጋ ከም ዝሰዓበ መርማሪ ፖሊስ ትራፊክ መደበር ፖሊስ ዓዲ ተከሌዛን መስዑድ ማዕሩፍ ንድምጺ ፖሊስ ሓቢሩ። እቲ ሓደጋ ሰዓት 11 ቅድሚ ቀትሪ ከም ዘጋጠመን ጠንቂ ሓደጋ ድማ መስመርካ ሓሊኻ ዘይምጉዓዝ ከም ዝነበረ ወሲኹ ዝሓበረ እቲ መርማሪ ሓደጋ ኣብ ልዕሊ እታ ኣውቶቡስን ብሽክለታን ከፊላዊ ክሳራ ከም ዝሰዓበ እውን ገሊጹ። ኣዛዚ መደበር ፖሊስ ዓዲ ተከሌዛን ካፒተን መብራህቱ የማነ ብወገኑ፣ ተጠቀምቲ ብሽክለታ መስመሮም ሓልዮምን ብቕዓት ፍሬኖ ብሽክለቶምን ኣረጋጊጾም ክጓዓዙ ከም ዝግባእ ኣተሓሳሲቡ። መራሕቲ መካይን መኪና መሪሖም ኣብ ዝጓዓዙሉ እዋን ልዕሊ ዓቐን መስተ ካብ ምስታይ ክቑጠቡ፣ ከምኡ እውን ተጠቀምቲ ብሽክለታ ቁልቁለት ኣብ ዝወርድሉ ፍጥነቶም ክቕንሱ፣ ቀዳምነት ንዝግብኦ ድማ ቀዳምነት ብምሃብ ሃዲኦምን ኣስተውዒሎምን ክንቀሳቐሱ ፖሊስ ትራፊክ ዞባ ማእከልን መደበር ፖሊስ ዓዲ ተከሌዛንን ተላብዮም። ዜናታት ፖሊስ ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ድሕሪ ዝሓጸረ መሰጋገሪ ዜናታት ፖሊስ ወጻኢ ሃገር ይስዕብ። ፖሊስ ኣውስትራልያ ብጉዳይ ናይታ ካብ መንበሪ ቤታ ሃንደበት ድሕሪ ምስዋራ ተቐጺላ ዝጸንሐት ጋዜጠኛን ብተመሳሳሊ ደሃይ ኣጥፊኡን ሞይቱን ዝተረኽበ ኣፍቃሪኣ ብዝተሓዝ ንሓደ ኣባል ፖሊስ ኒው ሳውዝ ዌልስ ብጥርጣረ ከም ዝቐየደ ሓቢሩ። ሰብ መዚ ፖሊስ ኒው ሳውዝ ዌልስ ብዛዕባ ዝተፈጺሙ ዝበሃል ዘሎ ቅትለት ኣመልኪቶም ንማዕከናት ዜና ወጻኢ ኣብ ዝሃቦ ሓበሬታ፣ ጥርጡር ቅድሚ ዝተወሰነ እዋናት ምስታ ኣብ መደበር ፈነወ ቴሌቪዥን ኔትወርክ 10 ኣቕራቢት መደብ ምዃና ዝተገልጸት ጋዜጠኛ ፍቕራዊ ርክብ ከም ዝነበሮ ብምብራህ፣ ምስ ጥርጡር ዝነበሮም ዝምድና ድሕሪ ምዝሕታሉ፣ እታ ጋዜጠኛ ምስዚ ግዳይ ኮይኑ ዘሎ መንእሰይ ፍቕራዊ ዝምድና መስሪታ ምንባራ ገሊጾም። ላዕለዋይ ሓላፊ መርመራ ገበን ፖሊስ ኒው ሳውዝ ዌልስ ዳንኤል ዶሆርቲ ድሕሪ ምቕያድ ጥርጡር ኣብ ዝሃቦ ተወሳኺ ሓበሬታ፣ ዝተወሰነ ሰዓታት ቅድሚ እታ ጋዜጠኛ ዝተሰወረትሉ ህሞት፣ ኣብ መንበሪ ቤታ ኣውያት ከም ዝተሰምዐ ዝገልጽ ሓበሬታ ካብ ጎረባብታ ናብ መደበር ፖሊስ ድሕሪ ምብጽሑ፣ ፖሊስ ኣብቲ መንበሪ ቤታ ድሕሪ ዝገበርዎ ተፍትሽ፣ ቃልሃ ብረትን ዝነጠበ ደም ግዳይን ከም ዝረኸቡ ገሊጹ። ኣብ ቦታ ፍጻመ ገበን ብዝተረኽበ መርትዖታት ምርኩስ ብምግባር ድሕሪ ዝተገብረ ምርመራ፣ ጥርጡር ኣብ ቀይዲ ክኣቱ ከም ዝኸኣለ ዝገልጹ ጸብጻባት፣ ጥርጡር ነቶም ዛጊት ሬስኦም ክርከብ ዘይተኻእለ ግዳያት ኣብ ሚኒባስ ጽዒኑ ኣብ ዘይፍለጥ ቦታ ደርቢዎም ይኸውን እዩ ዝብል ጥርጣረ ከም ዘሎን፣ ነቲ ጉዳይ ኣብ መዕለቢኡ ንምብጻሕ ዕቱብ ምርመራ ይካየድ ምህላውን ገሊጾም። ኣብ ዝተፈላለዩ ከባቢታት ዞባ ኢዶ ናይጄርያ ብምንቅስቓስ ገበናት ክፍጽሙ ምጽንሖም ዝተገልጹ 18 ጥርጡራት ብዝተኻየደሎም ምክትታል ኣብ ትሕቲ ቁጽጽር ከም ዝወዓሉ ፖሊስ እቲ ዞባ ኣፍሊጡ። ጥርጡራት ነቲ ገበናዊ ተግባራት መብዛሕትኡ እዋን ብጉጅለ ብምዃን ክፍጽምዎ ምጽንሖም ዝገለጸ ኮሚሽነር ፖሊስ እቲ ዞባ ፋንሾ ኣደቦዬ፣ እቶም ገበናዊ ፍጻመታት ምውናን ዘይሕጋዊ ብረት፣ ጭውያ፣ ምዕጣቕ ናይ ስርቂ ብረት፣ እምባጋሮን ህዝባዊ ራዕዲ ምፍጣር ምንባሮም ሓቢሩ። እቲ ኮሚሽነር ወሲኹ ክገልጽ እንከሎ፣ ገለ ካብቶም ጥርጡራት ካብ ሓደ ውልቀ ሰብ 20 ሚልዮን ገንዘብ እታ ሃገር ክሰርቁ እንከለዉ፣ ከምኡውን ንሓንቲ ሰራሕተኛ መንግስቲ ኣታሊሎም ናብ ስጳኛ ዘእቱ ናይ ሓሶት ቪዛ ብምሃብ ኣምሳይኡ 2 ሚልዮን ገንዘብ እታ ሃገር ከም ዝተኸፍሉ ረዲኡ። ብዘይካዚ ጥርጡራት ካብ ዘባህርር ሕልሚ ንኽትናገፍ ዘኽእላ ምኽሪ ንምርካብ ብመንገዲ ማሕበራዊ መራኸቢታት ንዝሓተተት ጓል ኣንስተይቲ ድሌታ ንኽፍጽሙላ 240 ሽሕ ገንዘብ ናይታ ሃገር ክትከፍል ሓቲቶማ ምንባሮምን ከይቀንዖም ክተሓዙ ከም ዝኸኣሉን እቲ ኮሚሽነር ኣረዲኡ። ፖሊስ ዞባ ኢዶ ብዘካየዶ ስርሒታት ጥርጡራት ኣብ ቀይዲ ብምእታዎም እታ ከተማ መጠናዊ ሩፍታ ክትረክብ እንከላ፣ ዓጢቖሞ ካብ ዝነበሩ ሓሙሽተ ብረትን ሽዱሽተ ተተኳስን ብኤግዚቢት ተታሒዙ ከም ዘሎ ኮሚሽነር ኣደጉበየ ኣብሪሁ። ናይ መወዳእታ ዜና ፖሊስ። ፖሊስ ሆንግ ኮንግ ኣብዚ ዓመት እቲ ዝዓበየ ገበናዊ ፍጻመ ምዃኑ ዝተገልጸ ኣስታት 15.3 ሚልዮን ዶላር ዝትመን ኮኬይን ዝዓይነቱ ዕጸ ፋርስ ክልተ ካብ ስጳኛ ዝመጹ በጻሕቲ ሃገር ኣዕሪፎምሉ ኣብ ዝነበሩ ሆቴል ከም ዝረኸበ ኣፍሊጡ። ፖሊስ ኣብ ዝሃቦ መግለጺ፣ እዞም ፓስፖርት መንግስቲ ስጳኛ ሒዞም ዝተረኽቡ ክልተ ጥርጡራት፣ ዜጋ ዶሞኒካ ዝኾነ ወዲ 47 ዓመትን ዜግነቱ ኮሎምቢያዊ ዝኾነ ወዲ 44 ዓመትን ምዃኖም ብምሕባር፣ በዚ ጉዳይ ድሕሪ ምጥርጣሮም ፖሊስ ኣዕሪፎምሉ ኣብ ዝነበሩ ሆቴል ያው ማቲ ድሕሪ ዝገበሮ ተፍትሽ፣ 132 ኪሎ ግራም ኮኬይን ዝዓይነቱ ዕጸ ፋርስ ክርከብ ከም ዝተኻእለ ሓቢሩ። ኣመሓዳሪ ክፍሊ ጸረ ኣደንዛዚ ዕጸዋት እቲ ዞባ ዊልሰን ታም ሞይሹን ኣብ ዝሃቦ ሓበሬታ፣ ጥርጡራት ኣካል ናይቲ ካልእ መርበብ ምስግጋር ዕጸ ፋርስ ከም ዝኾኑ ብምግላጽ፣ ንዘይተወሰነ እዋን ኣብታ ከተማ ብምጽናሕ ተመሳሳሊ ገበናት ክፍጽሙ መደብ ከም ዝነበሮም እውን ኣብሪሁ። ንሱ ወሲኹ፣ ጥርጡራት ሓቀኛ መንነቶም ንምሕባእ በጻሕቲ ሃገር ተመሲሎም ቅድሚ ወርሒ ካብ ስጳኛ ድሕሪ ምብጋሶም ብከተማ ሎንደን ኣቢሎም ናብ ሆንግ ኮንግ ዝኣተዉ ምዃኖም ገሊጹ። ጥርጡራት ኣቐዲሞም ነቲ ዕጸ ፋርስ ክሸጥዎ ከም ዝጀመሩ ዝገለጸ እቲ ሓበሬታ፣ ዛጊት ክንደይ ዝኣክል ዕጸ ፋርስ ሸይጦም ምህላዎም ንምርግጋጽ መርመራ ይካየድ ከም ዘሎ ኣፍሊጡ። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ተረፉ መደባት ድምጺ ፖሊስ ክሓድገኩም። ብወገነይ ሰላም። ቀጺልና ኣብ መደብ ምክልኻል ገበን፣ ካራ ዓጢቕካ ምንቅስቓስ ኣብ ገበናት ቅትለትን ፈተነ ቅትለትን ዘለዎ ኣሉታዊ ጽልዋ ብዝምልከት ምስ ኣዛዚ ፖሊስ ዞባ ጋሽ ባርካ ዝተኻየደ ቃለ መሕተት ክህልወና እዩ። ኣዳላውን ኣቕራብን ኤርምያስ ኣስፍሃ እዩ። ሰናይ ምክትታል። ሕብረተሰባት ብዘለዎም ማሕበረ ቁጠባውን ባህላውን ኣቋውማታት ካብን ናብን ዝተፈላለዩ እዮም። ኣብ ውሽጢ ሓንቲ ሃገር ዝርከባ ብሄራት እውን ብተመሳሳሊ ነናይ ገዛእ ርእሰን ባህልታትን ልምድታትን ኣለወን። ሰዓብቲ ዝተፈላለዩ እምነታት እውን ብኽብርታት ሃይማኖቶም ክፈላለዩ ባህርያዊ እዩ። ከም ፋስ፣ ካራን ሴፍን ዝኣመሰሉ ስሕለት ዘለዎም ናውቲ ዓጢቕካ ኣብ ስራሕ ይኹን ኣብ ጽምብላት ምንቅስቓስ ንገለ ሕብረተሰባት ኣካል ባህሎም ወይ ልምዶም እዩ። ኣብ ካልእ ሕብረተሰባት ድማ ዘይልሙድን ምስ ገበናዊ ፍጻመታት ኣተሓሒዝካ ብምርኣይ፣ እገለ ደኣ ናይ ደሓን ድዩ ካራ ዓቲሩ ዘብል እዩ። ኩልና ከም እንግንዘቦ፣ ብመታሕት ኣብ ዝፍለጥ ዞባታት ሃገርና፣ ሴፍ ወይ ካራ ዓጢቕካ ካብን ናብን ምንቅስቓስ ኣካል ባህልን ልምድን ናይቲ ሕብረተሰብ እዩ። ካራን ሴፍን ኣብ ማሕበራዊ መነባብሮኦም ዘሎ እወታዊ ተራ እውን ኣቃሊልካ ዝረአ ኣይኮነን። ምኽንያቱ፣ ዝበዝሐ ህዝቢ መነባብርኡ ኣብ ሕርሻን መጓሰን ዝተመርኮሰ ብምዃኑ፣ እዚ ዝተጠቕሰ ናውቲ ውሕስነት ህይወቱን ጥሪቱን ኣብ ምርግጋጽ ኣገዳሲ መሳርሒ እዩ። ይኹን እምበር፣ ገለ መንእሰያት ካብ መዛንኦም ጸብለል ንምባልን ተፈራሕቲ ንምዃንን ኣብ ዝተፈላለዩ ናይ ጽምብል ኣጋጣሚታት ይኹን ካብኡ ወጻኢ ካራ ዓጢቖም ክንቀሳቐሱ ይረኣዩ እዮም። ከም ሳዕቤኑ ድማ፣ ንበብዓይነቱ ጎነጻዊ ገበናት ቁልዓት ይኾኑ። ኣብ ዝሓለፈን ሒዝናዮ ዘለናን ዓመትን ኣብ ዞባ ጋሽ ባርካ ካብ ዝተመዝገቡ ገበናት ኣብ ህይወት ሰብ፣ እቶም 37 ሚእታዊት ብኻራ ዝተፈጸሙ ቅትለት፣ ፈተነ ቅትለትን ኣካል ምጉዳልን ምንባሮም ጸብጻባት እቲ ዞባ የነጽሩ። ንምዃኑ፣ ንምንታይ እዩ እዚ ተርእዮታት ኣብቲ ዞባ ዝዝውተር? ንምግትኡ ተራ ወለዲ፣ መምሃራንን ምምሕዳራት ንኡሳን ዞባታትን ሃገራዊ ማሕበር ተምሃሮን መንእሰያትን እንታይ ክኾን ኣለዎ? ፖሊስ ዘካይዶም ጎስጓሳትን ምቁጽጻርን ከ እንታይ ይመስሉ? ንምርዳእ ንኣዛዚ ፖሊስ ዞባ ጋሽ ባርካ ሌተናል ኮሎኔል ሃይለ ሚካኤል ተስፋ ሚካኤል ኣዘራሪብናዮ ኣለና። ንኽትከታተሉ ብኽብሪ ንዕድም። ኮሎኔል ሃይለ ሚካኤል፣ ፈለማ ብሽም ሰማዕቲ ድምጺ ፖሊስ ኤርትራ የመስግነካ። እስኪ ኣብዚ ዞባ እዚ እቲኦም ኣተኩሮ የድልዮም ጎስጓስ ትገብሩሎም ዘለኹም ተርእዮታት ናይ ገበን እንታይ ይመስሉ? ካልእ እውን ክግለጹ ኣለዎም ትብሎም እንታይ ኣሎ? ኣብዚ ዓመት እዚ ኣብ ዞባና ዞባ ጋሽ ባርካ ካብ ዝነበሩና ኣጠቓላሊ ናብ ፖሊስ ዝቐረቡ ጥርዓናት 5583 ነይሮም። ካብዞም 5583 ናብ ፖሊስ ዝቐረቡ ጥርዓናት እቶም 96 ካብ ሚእቲ በቲ ዝቐረበ ጥርዓን መሰረት ተረኺቦም መፍትሒ ኣብ መዕለቢኡ ዝበጽሑ እዮም። እቶም 4 ካብ ሚእቲ ኸኣ ዘይተረኽቡ ነይሮምና። ስለዚ ካብዞም ጠቕላላ ጥርዓናት ከኣ እቶም 1315 ገበናት ኮይኖም፣ እቶም 4268 ከኣ በደላት እዮም። እዞም በደላት እዚኣቶም ኣብ ውሽጢ ሕብረተሰብ ዘጋጥሙ ሕብረተሰባዊ ግርጭታት ናይ ውልቀ ሰባት ናይ ነንሕድሕዱ ዝቐርብ ጥርዓናት ኮይኑ፣ መብዛሕትኡ ኸኣ እቲ ሕብረተሰብ ብዘለዎ ባህሊ ብዕርቂ ዝውድኦ እዩ። እቲ ዝያዳ ክንግደሰሉ ዘለና፣ እቲ ዝያዳ ንሕብረተሰብ ዝትንክፍ ህዝባዊ ክሲ ዝኾነ ግን እቲ ገበናት ዝበሃል ኮይኑ፣ ካብዞም ገበናት እዚኣቶም 1315 እቲ ዓይነት ናይቲ ገበን ዝተፈላለዩ ዓይነት ገበናት ኮይኖም፣ እቶም ዝያዳ ዘገድሱ ምስ ህይወት ሰብ ዝተኣሳሰር፣ ኣብ ህዝቢ ወይ ኣብ ሕብረተሰብ በሰላ ዝገድፉን ንሕብረተሰብ ከኣ ዝያዳ ዝሃስዩ፣ ኣብ ሰብኣውን ቁጠባውን ስነ ኣእምራውን ሃስያ ዘለዎም ገበናት ፈሊና እቶም ክትኮረሎም ዘለዎ ኢልና ክንሓስብ ከለና ግን፣ እዞም ኣብ ህይወት ሰብ ዝስዕቡ ኣብዚ ዓመት እዚ 131 ጉድኣት፣ ማለት ከም ቀዳማይ ደረጃ ቅትለት ዝበሃል፣ ካልኣይ ደረጃ ቅትለት ዝበሃል፣ ቅትለት ብሸለልትነት፣ ፈተነ ቅትለት፣ ኣካል ምጉዳል 131 ዝሰዓቡ ነይሮም። ካብዞም 131 ዝሰዓቡ ናይ ሃስያ ኣብ ልዕሊ ሰብ ጉድኣት፣ እዚኣቶም ብምንታይ ዝሰዓቡ ጉድኣት እዮም? እንታይ እዩ ኸ እቲ መሳርሒ ገበን ኣብ ከምዚ ዘብጽሕ ዘሎ ኢልና ፈሊና ክንርኢ እንተኾይና፣ እቶም 6 ካብ ሚእቲ ብፋስ፣ ጓሶት ፋስ ሒዝካ ምስ ከድካ ገለ ዘጋጥም፣ እቶም 37 ካብ ሚእቲ ኸኣ ብኻራ ዘጋጥም ፍጻሜ ናይ ገበን እዩ። እዚ ብካራ ዘጋጥም ፍጻሜ ኸኣ ከም ቅትለት ይኹን ፈተነ ቅትለት ይኹን ኣካል ምጉዳል ዝበሃል ኮይኑ፣ ሕጂ እቲ ብበላሕቲ ነገራት ዝፍጸም ገበናት ደሚርካ ክትሪኦ ከለኻ ምስቲ ፋስሲ 43 ካብ ሚእቲ በዚኦም ዝተፈጸመ ኮይኑ፣ እቲ ካልእ 47 ካብ ሚእቲ ኸኣ ብኻልእ ብእምኒ፣ ብበትሪ፣ ብኣካል ብምትህርራም፣ ብኻልእ ከምኡ ዝኣምሰለ ክስታት ዝስዕብ እዩ። ስለዚ እዞም ብኻራ ዝስዕቡ ጉድኣትሲ ከመይ ኢሉ እዩ ካራ? እንታይ ማለት፣ እንታይ እቲ ኣገልግሎት ናይ ካራ? ካራስ ሓደ ኣብ ገዛ ኾንካ እትግልገለሉ መሳርሒ እዩ። ከምኡ እውን ኣብ በረኻ ምስ ከብቲ ኣብ ርሑቕ ቦታታት ኬድካ ከብቲ ሒዝካ ክትከይድ ከለኻስ ምናልባት ካብተን ከብቲ ከይሞታኻ ቆርበት ትቐልጠሉን ወይ ድማ ንመሕረዲ ኢልካ ትጥቀመሉ፣ ኣብ ርሑቕ ኣብ ምሕደሮ እንትኸይድ እንተኾንካ ዝጥቀመሉ እዩ እቲ ኣገልግሎት ናይ ካራ። ካብዚ ሓሊፉ ግን ኣብ ከተማ፣ ኣብ ውሽጢ ህዝቢ፣ ኣብ ዕዳጋታት፣ ኣብ ህዝባዊ ቦታታት ዝበሃል ካራ ዓጢቕካ ምኻድ እንታይ እዩ ኣድላይነቱ? ኣብዚ ግዜ እዚ ብዙሓት መንእሰያት ካራ ዓጢቖም ክኸዱ ትረኽቦም። ሕጂ እቲ ግርጭት ኣብ መንጎ ኣብቲ ሕብረተሰብ፣ ኣብ መንጎ ሓደ ሰባት ብሓባር ክሰትዩ የምስዩ፣ ብሓባር ክዕሉ ዝጸንሑ፣ ብዘይጠቅም ነገር ይጋራጨው እሞ፣ ኣብ ክንዲ ኩሉ ግዜ ካራ እንተ ደኣ ምሳኻ ሃልዩ ኮይኑ ከይቀደመኒ ከሎ ኢልካ ኣብ ሕርቃን ነብስኻ ኣብ ዘይትቋጻጸረሉ ደረጃ ክትበጽሕ ከለኻ፣ በታ ሒዝካዮ ዘለኻ ኢኻ ክትሃርም ትፍትን። ስለዚ እቲ ካራ ምዕጣቕሲ ጽባሕ ንግሆ ኣብ ተጣዒስካ ዘይትመለሰሉ ሓደጋ ዘስዕብ ስለ ዝኾነ፣ እዚ ኣብዚ ዞባ ዝረአ ካራ ዓጢቕካ ምኻድን ብካራ ዝፍጸም ገበናት ክግታእ ስለ ዘለዎ እንታይ ክግበር ኣለዎ ኢልና ዝኾነ ንሕና ከም ፖሊስ ሓደ ዝኾነ ይኹን ሰብ ኣብ ምንቅስቃሱ ካራ ዓጢቑ ዝኸይድ እንተልዩ ከሕድጎ ከም ዘለዎም ኢልና ንሕብር ኢና። ክንደይ እውን ከምኡ ጌርና ንሕድግ ኢና። ሌተናል ኮሎኔል ሃይለ ሚካኤል፣ ነፍሲ ወከፍ ዜጋ ካራ ዓጢቑ ዝንቀሳቐስ ኣብ ዝዕዘበሉ፣ ንምንታይ ሒዝዎ ከም ዘሎ ክሓቶን ገበን ንምፍጻም ዝድረኽ ምዃኑ ክመኽሮን፣ ከም ሃገራዊ ማሕበር መንእሰያትን ተምሃሮን ኤርትራ ዝኣመሰላ ማሕበራት እውን ካራ ምዕጣቕ ሓደገኛን ኣድላዪ ከም ዘይኮነን ንመንእሰያት ክጉስጉሳ ብዘመሓላለፎ ለበዋ መደብና ንዛዝም። ሰላም። ነቲ ብኻራ ዝፍጸም ገበናዊ ፍጻሜታት ንምጉዳሉን ንምግትኡን ግን ብፖሊስ ጥራሕ ክፍጸም ዝኽእልን ፖሊስ ጥራሕ ክከላኸሎ ዝኽእል ዘይኮነስ፣ እቲ ሕብረተሰብ ሓደ ልዕሊ ኩሉ እቲ ወላዲ፣ ወላድስ ወዱ ካራ ዓጢቑ ዝኣቱን ዝወፍርን እንተኾይኑሲ፣ እንታይ ክትገብር ካራ ዓጢቕካ ኣለኻ? እንታይ ክኾነካ? ንምንታይ ክትጥቀመሉ? ኢሉ ንውላዱ ክገንሕ፣ ክቆጻጸር፣ ካራ ዓጢቑ እንተልዩ ኸኣ ከሕድጎን፣ ዘይሕደግ እንተኾይኑ ኸኣ ቅድሚ ሓደጋ ምፍጻሙ ንፖሊስ ክሕብርን ብፖሊስ ክወርደሉ ከም ዘለዎ ምግባር እዩ። ሕጂ መንእሰያት ከኣ ከምዚ መግለጺ ጉብዝና ወይ ከምዚ ናይ መን ከማይ በሃልቲ ንምባል ናይ ዓንተር መንፈስ ወይ ተባዕ ኾንካ ተፈራሂ ንምምሳል፣ ካብ መሳቱኻ ዓብላሊ ኾንካ ንምርኣይ ካብ ዘይብሱል ኣተሓሳስባ ዝብገስ ንተረኣይነት ኢልካ ዝግበር ከምዚ ካራ ዓጢቕካ ምኻድ ይረአ። ኣብዚ ግን ኣብዞም ንኣሽቱ ደቅና ሓደ ከምቲ ኣቐዲምና ዝበልናዮ ናይ ወለዲ ዓቢ ተራ ኣሎ፣ ናይ ሕብረተሰብ ዓቢ ተራ ኣሎ። ካብኡ ናብኡ ከኣ ዝያዳ ኣብቲ ሃማማተአ ወይ ማሕበር መንእሰይ ኣብዚ እውን ነቶም መንእሰያቶም ካራ ዓጢቕካ ምኻድ ነውሪ ከም ምዃኑ፣ ካራ ምዕጣቕ ናብ ሓደጋ ዘእቱ ምዃኑ ከጓሳጉስሉ ስለ ዝግባእ፣ ኣብዚ እውን እቲ ሃማማተስ ክደፍኣሉ ኣለዎ እዩ ዝብል ኣረኣእያ ኣለኒ። ካልእ እንታይ ከኣ ርአ፣ እዚ ካብ ነብስኻ ዘይምትእምማን ንመከላኸሊ ኢልካ ካራ ዓጢቕካ ምኻድ ይርአ። እዚ ኸኣ ንዘለካ ውሽጣዊ ጽልኢ፣ ውሽጣዊ ቅርሕንትሲ ከምዚ ነብስኻ ንኽትከላኸለሉ ኢልካ ካራ እንተልዩኳስ ዝደፍረኒ የለን ካብ ዝብል ኣተሓሳስባ ዓጢቕካ ምኻድ እውን ይረአ እዩ። ሕጂ ናይዚ መፍትሒ እንታይ እዩ? ከም ሰብ ኣብ ክንዲ ምስ ጽልእኻ ምንባር፣ ጽልእን ቅርሕንትን ምስ ሰባት ባእሲ እንተልዩኳ፣ ኣብ ክንዲ ብኻራ ክትከላኸሎ ምፍታን፣ ቅድም ቀዳድም ንዘለካ ቅርሕንትን ጽልእን ብናይ ይቕረ ምባል መንፈስ ጉዳይካ ክትውድእ፣ ብሰላም ንኽትነብር። ካልኣይ ነገር ከኣ ብይቕረ ምባል እንተዘይፈቲሕካዮ ከኣ፣ ከምቲ ልሙድ ባህልና ከኣ ብዕርቂ ብዘመድ ሽማግለ ንዘለካ ግርጭት ብባህላዊ መንገዲ በቲ ዕርቂ እውን ክትውድኦ ምሕሳብ። ስለዚ ብይቕረን ብዕርቅን እንተዘይወዲእካዮ ከኣ ብሕጊ ግርጭትካ እቲ ዘለካ ጸገማት ክትፈትሕ። እቲ መፍትሒ ንሱ ደኣ እምበር ንነብስኻ ብኻራ ጥራሕ ሓሊኻ ክትከይድ፣ ካራ ዓጢቕካ መን ከጥቅዓኒ ኢልካ ምኻድሲ ኣብ መጨረሽትኡ እውን ብዘይሓሰብካዮ ኣብ መስተ ከለኻ፣ ኣብ ዕላል ከለኻ፣ ብናይ ሓደ ሓደ ኣጋጣምታት ብዝብገስ ዘይምስምማዕ፣ ስኽራን ዘምጽኦ ሳዕቤን፣ ንስኻ ንነብስኻ ንኽትሕሉ ኢልካ ዝዓጠቅካዮ፣ ነቲ ምሳኻ ክሰትን ከፊሉ ከስተየካ ዘምሰየን ሰብ፣ ኣብታ እዋን እቲኣ ምስ ተዃረርኻን ምስ ተበኣስካን ካራ ዓጢቕካ እንተሊኻ፣ በታ ካራ ወሲልካ ሰብ ትልክም ማለት እዩ። ሓደጋ ተስዕብ ኣለኻ ማለት እዩ። ሳዕቤን ኣለዎ። ሕጂ ካልእ ምስዚ ዝተኣሳሰር እንታይ እዩ? እቲ ካራ ዓጢቕካ ምኻድ ምስ ገበናዊ ባህሪ፣ ምስ ገበናዊ ኣተሓሳስባ ሕልና ዝተኣሳሰር ኮይኑ ይረኣየኒ። እንታይ ንምባል እዩ? እዚ ሕነ ንምፍዳይ፣ ንጸላኢኻ ኮነ ኢልካ ጉድኣት ንኸተብጽሕ፣ ገበን ንኽትፍጽም ኮነ ኢልካ ካራ ዓጢቕካ ምኻድ ከኣ ይረአ ማለት እዩ። ሕጂ ከም ውጽኢት ኣብዚ ከምቲ ኣብ ላዕሊ ዝበልናዮ ብኣጠቓላሊ እኳ ብ131 ጉድኣት ኣብ ሰብ በጺሑ እንተበልና፣ ኣብቲ ብኻራ ዝተፈጸመሲ ቀዳማይ ደረጃ ቅትለትሲ ሓሙሽተ ተፈጺሙ። እዚ ሕጂ ኮነ ኢልካ ዝተፈጸመ ናይ ቅትለት ተግባር፣ እቲ ካራ ዓጢቕካ ሰብ ንኽትቀትል ኢልካ ብመደብ እትጓዓዞ ሓሙሽተ ብናይ ካራ ቅትለት ኣጋጢሙ። ከምኡ እውን 44 ብፈተነ ቅትለት ዝተኸሱ ኣለዉ። እዚ ሕጂ እቲ ካራ ዓጢቕካዮ ትኸይድ ዘለኻስ ሰብ ንኽትጎድእ ኢልካ ዓጢቕካዮ ትኸይድ ኣለኻ ማለት እዩ። ሕጂ እዚ ምስ ገበናዊ ኣተሓሳስባ፣ ምስ ገበናዊ ባህሪ ዘለዎም ሰባት ዝፍጸም እዩ። ሓደ ሰብ ግን እንተ ደኣ ኣብ ኩሉ ህይወቱ ንጹህ ሰብ እንተኾይኑ፣ ካራ ዓጢቑ ክኸይድ ኢሉ ኣይሓስብን እዩ። እቲ ምንታይ ዝስከፎ ነገራት የብሉን። ዝኾነ ጽልኢ፣ ዝኾነ ከጋጥመኒ ዝኽእል ነገራት የለን ንዝብል ሰብ ካራ ዓጢቐ ክኸይድ ኢሉ ኣይሓስብን። ብኸምዚ ተፈላልዩ ክረአ ይከኣል ይመስለኒ። እቲ ካልእ ተወሳኺ ዝብሎ ሲ እንታይ እዩ? ብሓፈሽኡ ገበናት ኣብ ሕብረተሰብ ምህላዉ ዝከሓድ ኣይኮነን እሞ፣ ግን ብፍሉይነት እዚ ብኻራ ዝፍጸም ገበናት ንምጉዳል ናይ ኩልና ኣባላት ፖሊስ ካራ ዓጢቑ ንዝኸይድ ሰብ ክንቆጻጸሮ ነሕድጎም ኣለና። ካልእ እውን ኣብቲ ዓዲ፣ ኣብቲ ሕብረተሰብ እውን ንርእሶም ካራ ዓጢቕካ ምኻድ ከም ነውሪ ሓሲቡ እቲ ሕብረተሰብ ኣብ ከምዚ ክከላኸሎ ከም ዘለዎ እየ ዝጠቅስ። ዝሓዝናዮ መደባት ኣሎ። ሕጂ ሓደ ብፖሊስ ደረጃ ኣብ ኩሉ እቲ ሕብረተሰብ በተን መደበራት ደረጃ ኣብ ኩሉ ጎስጓስ ክግበረሉ ከም ዘለዎ ከም መደብ ተዓዲሉ ኣሎ። ኣብቲ ኣብ ምምሕዳራትን ኣብቲ ዝተፈላለዩ ማሕበራት ዝግበር ግን ኣብ ቀጻሊ ንሱ እውን ምስኡ ዝተኣሳሰር ካብኡ ተፈልዩ ዘይረአ ከም መደብ ተታሒዙ ይስርሓሉ ኣሎ ማለት እዩ። ዜና ነመስግነካ። ኣዛዚ ፖሊስ ዞባ ጋሽ ባርካ ሌተና ኮሎኔል ሃይለሚካኤል ተስፋጋብር። ካብ ወለዲ ሓሊፉ እውን እቲ ማሕበረኮም፣ እቲ ኣብቲ ከባቢ ዘሎ ማሕበረኮም እውን ንርእሱ እዚ ካራ ዓጢቕካ ምኻድ ዝበሃል ባህሊ ብመሰረቱ ክተርፍ ከም ዘለዎ ኸኣ ዝያዳ ተራ ናይቲ ሕብረተሰብ፣ ከምኡ እውን ብዓቢኡ ኸኣ እቲ ኣብ ከባቢ ዘሎ ምምሕዳራት፣ እንተ ደኣ ኩልና እዚ ካራ ዓጢቕካ ምኻድ ዝበሃል ብሓቂ እንተ ደኣ ተንቀሳቒስናሉ፣ እቲ ብካራ ክመጽእ ዝኽእል ሓደጋታትን ወይ ዘይድለ ሳዕቤናት ክግታእ ይኽእል እዩ። ምስኡ እውን ጎስጓስ ንርእሱ እውን ሲ ከም ባህሊ እውን ካራ ዓጢቕካ ምኻድ እውን ኣገዳስነት ከም ዘይብሉን ናይ ድሑር ባህልን ኣከያይዳን ከኣ ከም ምዃኑ ፈሊጥካስ ኣብዚ ዝያዳ እቲ ሕብረተሰብን ክዋስኣሉ ከም ዘለዎ ዝብል ለበዋይ ከቕርብ እኽእል። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ኣብ መደብ ካብ መጽሔት ህዝብን ፖሊስን ዓምዲ ሕግን ሕብረተሰብን ቁጽሪ 103 ንዘይድለዩ ዕሸላት ኣብ መዕቆቢ ምቕባል ንምድርባይ ይገትኦ ድዩ ብዝብል ኣርእስቲ ካፕቴን ሚካኤል ጸጋይ ዘዳለዎ ሽሻይ ተመልሶ ከቕርቦ እዩ። ካብ ዓምድታት መጽሔት ህዝብን ፖሊስን። ዘይተደልዩ ዕሸላት ምድርባይ ሓደ ካብ ጥንታውያን ገበናት እዩ። ምድርባይ ዕሸላት ዝውገደሉ ወይ ዕሸላት ዝድሕንሉ መንገድታት ንምፍጣር ዝካየድ ጻዕሪ እውን ካብ ጥንቲ ጸኒሑ እዩ። ኣብ ማእከላይ መዋእል ብወለዶም ዘይተደልዩ ህጻናት ኣብ ክንዲ ዝድርበዩ ኣዴታቶም ብኣብያተ መቕደስ ንዝምወሉ ስድራ ቤታት ወይ ትካላት ዘረክባሉ ኣገባባት ተኣታትዩ ነይሩ። ውላዳት ሓድግ ዝደልየት ኣደ ንዕሸላ ብግዳም ኮይና መቐመጢ ዕሸል ኣብ ዝተሰርሓሉ ማዕጾ ተንብሮ እሞ ከይተራእየት ትኸይድ ነበረት። ተቐበልቲ ስድራ ቤታት ድማ ኣመት ድሕነቱን ምዕባዩን ይገብሩ። ንዕሸላት ብኸምዚ ኣገባብ ንምድሓኖም ዝተሓስበሉ እቲ ገበን ኣሰቃቕን ዘይሰብኣውን ስለ ዝኾነ እዩ። ኣብ ፈቐዶ ዱርን በረኻን፣ ኣብ መእከቢ ጓሓፍ፣ ኣብ ዓይኒ ምድሪ፣ ኣብ ህዝባዊ መሕጸቢ ሰብነት፣ ንፋስን ጸሓይን ኣብ ዝተቓልዑ ጎደናታት ዝተደርበዩ ህጻናት ከሎ ጌና ዘብዕሎም እንተዘይረኺቦም ብኣራዊት ይብልዑ ወይ ብቑሪ ንፋስ እንተጎዲኦም ይሞቱ ነበሩ። ምድርባይ ዕሸላት ዘይዕገት ተግባር ምዃኑ ብዝተራእየ ኸኣ ገለ ሃገራት ሕግታት መዕቆቢ ዕሸላት ሴፍ ሄቨን ሎውስ ብምእዋጅ ኣብ ስራሕ ከውዕልኦ ተራእያ። እዚ ሕግታት እዚ እተን ዝተጸገማ ወይ ተስፋ ዝቖረጻ ኣዴታት መንነተን ሓቢአን ብዘይገበናዊ ተሓታትነት ንዕሸለን ብሕጊ ኣብ ዝተገልጸ መዕቆቢ ከንብራ ዘፍቅድ እዩ። ኣብ ገለ ሃገራት ሕግታት ህጻን ሙሴ ቤቢ ሞሰስ ሎውስ ተባሂሉ እውን ይጽዋዕ እዩ። እዚ ስም እዚ ዝተዋህበሉ ምኽንያት ነቢ ሙሴ እውን ብዕሸሉ ተደርብዩስ ሓንቲ ልእልቲ ረኺባ ከም ዘዕበየቶ ስለ ዝዝንተ እዩ። ከም መቐበሊ ዕሸላት ኮይኖም ከገልግሉ ኣብቲ ኣዋጅ ብሕጊ ዝተዘርዘሩ ትካላት ቤት መቕደስ፣ መደበራት ፖሊስ፣ ህዝባዊ ክሊኒካት፣ ትካላት መጥፋእቲ ሓዊ፣ ትካላት መዕበዪ ዘኽታማትን ካልኦትን እዮም። እዚኣቶም ዝተመርጹሉ ምኽንያት እቶም ትካላት ሰብ ዘይፍለዮም ስለ ዝኾኑ ዕሸላት ኣብቲ መዕቆቢ ብዝተነብረ ብኡ ንብኡ ዘድልዮ መግቢ፣ ጸባን ፍወሳን ንኽረክብ ምእንቲ ክኽእል እዩ። ዕሸል ክቕመጠሉ ዝስራሕ ዓራት ወይ ሰፈር ህጻን ሓድሽ ዕሸል ከም ዝመጽእ ተረከብቲ ዝፈልጡሉ ጥሩምባ ወይ ደወል ዘስምዕ ኮይኑ ዝተዳለወ እዩ። ደወል ዝሰምዑ ኣባላት ናይቲ ትካል ናብቲ ዕሸል ቅድሚ ምብጽሖም እታ ዕሸል ዝገደፈት ኣደ ካብቲ ቦታ ክትስወር እኹል ግዜ ኣለዋ። ኣብ መዕቆቢ ዝሕደጉ ዕሸላት ዕድሚኦም ካብ 72 ሰዓታት ክሳብ 30 መዓልታት ጥራይ ክኸውን ዝተገደበ እዩ። ኣብ ገለ ሃገራት ድማ እቲ ገደብ ዕድመ ክሳብ 1 ዓመት ይዝርጋሕ። ውላዱ ዝሓደገ ወይ ዝሓደገት ኣብ ዝቕጽል እዋን ናይቲ ዝሓደጎ ዕሸል ወለዲ ክኾኑ መሰል የብሎምን። መሰል ኣቦነት ወይ ኣደነት ናይቶም መዕበይቲ እዩ። ይኹን እምበር ዕሸሉ ዘረከበ ወላዲ እንተተጣዒሱ ነቲ ዘረክቦ ቆልዓ ክምለሰሉ ካብቲ ዘረከበሉ ዕለት ኣብ ውሽጢ 28 መዓልታት ኣብ ቤት ፍርዲ ክሓትት ይኽእል እዩ። ቤት ፍርዲ ንዝበለጸ ረብሓ ናይቲ ዕሸል ኣብ ግምት ብምእታው እቲ ህጻን ንመን ከም ዝወሃብ ይውስን። ብሕግታት መዕቆቢ ብዙሓት ዕሸላት ክድሕኑ ከም ዝኽእሉ ይነገር እምበር ምድርባይ ዕሸላት ዋላ ኣብተን በዚ ሕጊ እዚ ዝምራሕ ሃገራት ይቕጽል ምህላዉ ዝተፈላለዩ መጽናዕትታት ይሕብሩ። እቲ ምኽንያት ድማ ዕሸላት ዝሓደጋ ኣዴታት ኣብቲ ኣሰራርሓ ሙሉእ እምነት ዘይምሕዳረን ንዕሸላት ኣብ ውሑስ መዕቆቢ ምቕማጥ ዝከኣል ኣብ ዓበይቲ ከተማታት ጥራይ ብምዃኑ ከምኡውን ገለ ካብተን ዝወለዳ ጉድለት ኣእምሮኣዊ ጥዕና ስለ ዝህልወን ካልእን ምኽንያታት ምዃኑ ይግለጽ። እቶም ካብ 1990ታት ነጀው ኣብ ዝተፈላለዩ ሃገራት ዝስራሓሎም ዘለዉ ሕግታት ንድሕነት ዕሸላት ተባሂሎም ይተኣወጁ እምበር ሳዕቤናት ዘይብሎም ኣይኮኑን። እዞም ዝስዕቡ ሃጓፋት ድማ ክጥቀሱ ይኽእሉ። ወለዲ ንዕሸላቶም ብዝጠቅምን ዘይጠቅምን ጸገማት ካብ ሓላፍነቶም ንኽኣልዩ ባብ ዝኸፍቱ እዮም። እቲ ሕጊ ንዘይደለኹሞ ቆልዓ ናባና ደርብይዎ ስለ ዘስምዕ ንቁጠባዊ ዓቕሚ መንግስታት ክጎድእ እውን ይኽእል። ዕሸል ናብ ውሑስ መዕቆቢ ዝሕደግ ዋላ ብሓደ ወላዲ ክኸውን ስለ ዝፍቀድ እቲ ንጽል ወላዲ ነቲ ካልኣይ ወላዲ ከየፍለጠ ብሕቡእ ከረክቦ ይኽእል። በዚ ድማ ንመሰል ናይቲ ካልኣይ ወላዲ ክጎድእ ይኽእል። መበቆሎም ዘይፈልጡ ቆልዑ ናይ ምዕባይ ጠንቂ ድማ ይኸውን። መበቆል ናይቲ ቆልዓ ከይተፈልጠ ምስ ዝተርፍ ናይ መንነት፣ ውርሲ፣ ንብረትን ካልእን መሰላት ክጎድሎ ይኽእል። ፍቕሪ ወላዲ ከይረኸቡ ስለ ዝዓብዩ ኣብቶም ዕሸላት ናይ ስነ ኣእምሮ ጸገማት ይስዕብ። ዘይተደልየ ጥንሲ ከየጋጥም ዝግበር ምሕራም ወይ ዝውሰድ ናይ ወሊድ መከላኸሊ ሸለል ክበሃል ይከኣል። ዝሙትን ኣመንዛርነትን ይተባባዕ። ስለዚ እምበኣር ብዘይ መደብ ዝውለዱ ዕሸላት ናብ መዕቆቢ ኣምጽእዎም ዝብል ሕጊ ካብ ምእዋጅ ነቶም ናብ ምድርባይ ህጻናት ዘምርሑ ጸገማት ኣብ ምልላይ ምድሃብ ዝሓሸ ምዃኑ ዝመኽሩ ውሑዳት ኣይኮኑን። እዚ ማለት ድማ ፍኑው ዘይውሑስ ጾታዊ ርክብ ካብ ምፍጻም ምቁጣብ፣ ዓመጽ፣ ምትላልን ምኽሓድን ኣቦነት ዝኣመሰሉ ንጓል ኣንስተይቲ ዘጉድዑ ገበናት ምክልኻል፣ ውጥን ስድራ ቤታት ምምሃርን ብኡ ምምራሕን፣ ሰብ ሓዳር ኣብ ውላዶም ማዕረ ሓላፍነት ከም ዝስከሙ ምርግጋጽ። ቅድሚ መርዓ ወይ ካብ መርዓ ወጻእን ንዝተወልዱ ንምዕባይ፣ ብወገን ወዲ ተባዕታይ ነታ ዝተወልደት ምሕጋዝን ምትብባዕን፣ ኣመንዛርነት ምቁጽጻር፣ ጉድለት ኣእምሮ ንዘለወን ደቂ ኣንስትዮ ብቑዕ መከላኸሊ ጥንስን ሓለዋን ምግባር ካብቶም ክስራሓሎም ዝግባእ እዮም። እዚ ጥንቃቐታት እዚ ከኣ ንዘይተደለየ ጥንስን ወሊድን ገቲኡ ዕሸላት ካብ ምድርባይ ዘድሕን ወይ ዘውሕድ ክኸውን ትጽቢት ይግበረሉ። ካብ ዓምድታት መጽሔት ህዝብን ፖሊስን። ክቡራትን ክቡራን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ዓወት ጠዓመ፣ ብወገን ቴክኒክ ድማ ኣቤል ኣብርሃምን ልዋም ኪዳነን ብምዃን ኢና። ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ። ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።